ኣብኡ ኸኣ ከም ኣመሎም ርክብ ይፍጽሙ። ድሕሪኡ ማርግሬት ንምንታይ ንዓይ መሪጽካ ኢላ ትሓቶ። ንሱ ኸኣ ንስኺ ፍልይቲ ኢኺ፣ ብቐሊሉ ስለ ዘይትዓግቢ፣ ኣነ ኸኣ ብነብሰይ ህልኽ ይፈቱ እየ ይብላ። ሽዑ ንሱ እውን ንምንታይ ንዓይ መሪጽኪ ኢሉ ይሓታ። ንሳ ኸኣ ኣነ እውን ህልኸኛ እየ፣ ከዕግበኒ ይኽእል እዩ ዝበልክዎ ወዲ ኣይገድፎን እየ ትብሎ። ሽዑ ኩዙ ሃንደበት ክምርዖ ምዃኑ ይነግራ። ንሳ ኸኣ ሰንቢዳ ንብረታ ጠርኒፋ ካብቲ ሆቴል ትወጽእ። ናብ ገዝኣ ትኸይድ። ኣብኡ ኸኣ መሓዛኣ ኤንስ ትመጻ። እንታይ ኮንኪ ገዛኺ ደይተጽርዮ ትብላ። ማርግሬት ከኣ ናይ ገዛ ስራሕ ኣይክእልን እየ፣ መሊሳ ኸኣ ተጨኒቐ እየ ዘለኹ፣ ዝፈትዎ ወዲ ክምርዖ ስለ ዝኾነ ትብላ። ጽባሒቱ ማርግሬት ናብቲ ኣካዳሚ ትኸይድ። ናይ መወዳእታ መዓልቲ ስለ ዝኾነ እተን ተምሃሮ ናብ ናይ ተግባር ትምህርቲ ዝሰጋገራሉ ግዜ ስለ ዝኣኸለ ንእሽተይ ግብጃ ይገብራ። ኣብኡ ኸኣ ሓንቲ ተምሃሪት ንማርግሬት ካብ ዙኩ ዝመጸታ ህያብ ተምጽኣላ። ምስ ከፈተታ ኸኣ እታ ክትገዝኣ ኢላ ዝሓሰበት መጽሓፍ ትጸንሓ። ሽዑ ኣብ መንጎ እቲ መጽሓፍ ከኣ ናይ ሆቴል ካርድ ይሰደላ። ማርግሬት ብጉያ ናብቲ ሆቴል ትኸይድ። ኣብኡ ኸኣ